መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ንሎሚ ምሳይ ከም ወትሩ ይርጋኣለም ፍስሃ ኣብ መስትያት ቤትና ብመልክዕ ማንዛ ምሳይ ኣላ። ይርጋኣለም ፍስሃ፣ ናይ ኩሉ ግዜ ናይ መስትያት ቤትና ዕድምቲ ኢኺ። ኣብ ሓደ ዓይነት ዓንኬል ንበሎ፣ ሓደ ዓይነት ኣርእስቲ ወይ ተመሳሳሊ ትሕዝቶ ዘለዎ ዕላላት ቅድሚ ሕጂ ኣካይድና ነርና። ሎሚ ግን ቁሩብ ካብኡ ውፅእ ብዝበለ፣ ፍልይ ብዝበለ፣ ኣብዚ ቀረባ እዋን ናይ ኤሪፒኤም ቦርድ ቆይሙ ነይሩ እሞ፣ ንስኺ እውን ሓንቲ ካብቶም ኣባላት ቦርድ ምዃንኪ ተሓቢሩ ነይሩ። ኣብ ግዜኡ ፈሊጥና ነርና። ሕጂ ንመጀመሪ ክኾነና ነቲ ሎሚ ሓሲብናዮ ዘለና ዕላል፣ ከመይ እዩ ነይሩ እቲ ኣቃውማኹም ናብ ቦርድ ኤሪፒኤም? ብኸመይ ኢኺ መፂኺ? ክንደይ ሰባት ኢኹም? እንታይ ኢኹም ክትገብሩ ደሊኹም? ከመይ እዩ እቲ ሓፈሻ ናይቲ ቦርድ ኤሪፒኤም? ሰላም ዛኪ፣ ደጊምና ስለ ዝተራኸብና ደስ ዝብለኒ። የቐንየለይ። ንተኸታተልቲ ናይዚ መደብ ከዓ ሰላም ክብሎም፣ ብሰላምታ ክጅምር ደስ ይብለኒ። እወ፣ ከምቲ ዝበልካዮ ካብቲ ቅድሚ ሕጂ ዝገበርናዮ ዕላላት ቁሩብ ፍንትት ይብል እዩ። እንተኾነ ምስ ናፅነት ሓሳብካ ምግላፅ፣ ምስ ሚድያ፣ ምስቲ ኣብ ዓድና ዘሎ ኩነታት ናይ መሰል ምዝራብን ምንጣፍ ኣብ ማሕበራዊ ሚድያን ዘሎ ገደባት ምስኡ ካብኡ ብዙሕ ዘይረሓቐ ስለ ዝኾነ ዜርካ ዜርካ ኣብቲ ርእስቲ ኢና። ግን ሓቅኻ ኢኻ፣ ከምቲ ዝበልካዮ ካብቲ ቅድሚ ሕጂ ንራኸበሉ ነበርና ነጥቢ ቁሩብ ፍንትት ይብል እዩ። ስለዚ ከምቲ ዝጠቐስካዮን ከምቲ ኣቐዲምና እውን ኣብ ግዜኡ ተሓቢሩ ከም ዝነበረ፣ ኣብዚ እዋን እዚ ኣባል ቦርድ ሳትላይት ቴሌቪዥን ኤሪፒኤም እየ ዘለኹ። እቲ ኣቃውማ ማለትሲ ዕድል ረኺብና፣ ማለት ንኸነገልግል ዕድል ረኺብና፣ ብዓቕሚ ዘይኮነስ ዳርጋ ዕድል ረኺብና ክንብል ንኽእል። ኣጋጣሚ ኮይኑ ግን ኣብቲ ኣባላት ቦርድ ብዙሓት ንፉዓትን ሓቦኛታትን ክኢላታትን ምኩራትን ሰባት እዮም ዘለውዎ። ዳርጋ ኣነ እየ ዝኸውን ነቲ ዕድል ረኺበዮ ኢለ ዝሓስብ። ኣብቲ ቦርድ ዘለዉ ሲ ነቲ ቦታ ዝበቕዑ ሰባት ስለ ዝኾኑ ማለት እዩ። ስለዚ ኣብ ስእሊ ክንሪኦ ከም እንኽእል፣ ናይ ሕጊ ድሕረ ባይታ ዘለዎ ኣቶ በረኸት ሃብተማርያም ኣሎ፣ ዶክተር ያዕቆብ፣ ዶክተር ሞገስ ያዕቆብ ኣሎ፣ ተወልደ ስእለ፣ ወይዘሮ ሳባ ካብ ኣውስትራልያ፣ ወይዘሮ ሳባ ኣብርሃም፣ ከምኡውን ሓውና ያና ጋዜጠኛ መሓሪ ኣብርሃም፣ ፊሊጶስ፣ ስለዚ ኣብቲ ዓውዲ ሲ ተመክሮ ዝነበሮም ሰባት እዮም ዘለዉ። ስለዚ ብኸመይ ናብዚ ኣጋጣሚ ቦርድ ቆይማ ዝብል ከዓ፣ ኣብ ኤሪፒኤም ኣባላት ወለንተኛታት ኣብቲ ኣበርክቶ ወይ ኣብቲ ንጥፈታት ናይቲ ሚድያ ዝነጥፉ ወለንተኛታትን ብውሕድ ክፍሊትን ዝሰርሑ ናይ ፕሮዳክሽን ጉጅለ ኣለዉ። ናይ ኣፍረይቲ ማለት ኣፍረይቲ መደባት፣ ካልእ ከዓ ብወለንትኦም ኣባልነት መሊኦም ዋናታት ናይታ ሳትላይት ኮይኖም ወርሓዊ ክፍሊት እናኸፈሉ ዳርጋ ከም ቀለብ ቆልዓ ወርሓዊ ክፍሊት ገይሮም ሲ ነታ ሳትላይት ዘዕብይዋ፣ ንኸዕብይዋ ደው ከብልዋ፣ እግሪ ትኪሎም ከዕብይዋ ሕልምን ባህግን ዘለዎም ብዙሓት ኤርትራውያን ደለይቲ ፍትሒ ኣለዉ። ስለዚ ንሳቶም እዮም ነቲ ናይ ምድማፅ፣ ናይ ምርቋሕ ዳርጋ ወሳኒ ተራ እውን ዘለዎም ክበሃል ዝኽእል። ስለዚ ንሳቶም በቲ ዝገበርዎ ምርቋሕ እዩ ደሓር ናብ ብውልቂ እውን ረኺቦም ፍቓደኛታት ምዃንና ሓቲቶምና። ብድሕሪኡ ከም ሕፁያት ማለት እዩ። ብድሕሪኡ ናብ ምርጫ ተኣትዩ። እዞም ክጠቕሰልካ ዝፀናሕኩ ሰባት ከዓ ኣባላት ቦርድ ኮይኖም፣ ማለት ኮይንና ተጠርኒፍና ኣለና ማለት እዩ። ስለዚ ካልእ ክውስኾ ዝኽእል እንተልዩ ድሒርና ክንምለሶ ንኽእል ንኸውን ኢና። እወ፣ ጽቡቕ ኣቃውማ ኢኹም ጌርኩሞ ዘለኹም። ዓቕሚ ዘለዎም፣ ተመክሮ ዘለዎም ሰባት ብሓንሳብ ተኣኪቦም ክትሪኦም ከለኻ ሓደ ነገር ከበርክቱ ይኽእሉ እዮም ኢልካ ንክትሓስብ ይገብረካ እዩ። ሳተላይት ቴሌቪዥን ክትሰርሕ ዘሎ ብኩሉ ዓይነት ብዓቕሚ ሞያ፣ ብግዜ፣ ብዓብኡ ከዓ ብፋይናንስ ኣዝዩ ከቢድ እዩ። ብዙሓት ዋላ ኣብ ጎረቤት ሃገር ኢትዮጵያ እንድሕር ርኢናዮ እቲ ናይ ሳተላይት ቴሌቪዥን ኣካይዳ ኮመርሻል ስለ ዝኾነ ብዙሓት ወሃብቲ መወዓውዒ ካምፓኒታት ስለ ዘለዉ እቲ ገንዘብ ይመፅእ እዩ። እቲ ስራሕ ክስራሕ ቀሊል እዩ። ሞያተኛታት ብደሞዝ ቆፂርካ ከም ድላዮም ተንቀሳቒሶም ክሰርሑ ዕድል ሂብካ ማተርያል ቀሪብካ ኣዝዩ ቀሊል እዩ ዝኸውን። እዚ ግን ናይ ቃልሲ ሳተላይት ቴሌቪዥን ስለ ዝኾነ ኣድቨርታይዝመንት ወይ መወዓውዒ ካብ ሃገር ዝኣትዎ ስለ ዘይኮነ ብዓብኡ እውን ኣብ ሃገር ስለ ዘየለ ንመካየድኡ ዝኸውን ከቢድ ዝኾነ ሕፅረታት ከጋጥም ይኽእል እዩ ኢለ ይሓስብ። ይሓስብ ጥራሕ ዘይኮንኩስ ቅድሚ ሕጂ እውን ስለ ዝተመኮርኩሉ ዝረኣኽዎ ኣብዚ ነዊሕ ዓመታት ናይ ሜድያ ስርሐይሲ ዝተፈላለያ ናይ ሳተላይት ሬድዮታት፣ ሓፂር ማዕበል፣ ሳተላይት ቴሌቪዥን ክትስኣ ክወድቃ፣ ክዕፀዋ፣ ክኽፈታ፣ ክሳቐያ ብዙሕ ርኤ ስለ ዝኾንኩ ኩነታት ኤሪፒኤም ነዚ ኣብዚ ፀገም ኣለዎ ድዩ ዋላ ዝፈቲሕዎ ድዩ ዋላ ሰላም ኣለዎ ድዩ በቃ ከይተሸገረ ድዩ ዝሰርሕ ዘሎ? ከመይ እቲ ኣካይዳኹም? እቲ ሃብቲ ናይዚ ቴሌቪዥን እቲ ናይ ወለንተኛታት ዓቕሚ ሰብ እዩ እቲ ሃብቲ። ምክንያቱ ብዙሓት ብወለንታ ዘገልግሉ ማለት ከምዚ እቲ ናይ ብሓቂ ሃገራዊ ኣገልግሎት ዝግበረሉ ትካል እዩ ክብለካስ ይኽእል እየ ማለት እዩ። እቲ ኣብ ዓድና ዘይሽሙ ሒዙ ዘሎ ኣገልግሎት ዘይኮነሲ ናይ ብሓቂ ሃገራዊ ኣገልግሎት ዝግበረሉ ትካል እዩ ኢለ ክሓስቦ ይኽእል እየ። ሓደ ካብቶም ብዙሓት ትካላት ኣለዉ ብወለንታ ማለት ኣነ እውን ኣባል ዝኾንኩሉ ብዙሓት ትካላት ምጥርናፋት ስለ ዘሎ ሕጂ ብዛዕባ ኤሪፒኤም ኢና ንዛረብ ዘለና ብትክክል ግን ሓደ ካብቲ ናይ ብሓቂ ብባህጊ ብዘይ ዝኾነ እምበሺ እንዳውፃእኻ ካብ ጅባኻ እናውፃእኻ ንረብሓ ዘይኮነሲ ካብ ጅባኻ እናውፃእኻ እናመላእካ ጉልበትካ ገንዘብካን ዓቕምኻን ብነፃ ማለት ነቲ ዘለካ ባህጊ ነቲ ዘለካ ረብሓ ነቲ ኣብ መፃኢ ክትሪኦ ትደሊ ክኸውን ትደልዮ ብኩሉ ሸነኻት ኣበርክቶ ካብ ዝግበረሎም ኣብ ደገ ዝነብሩ ናይ ኤርትራውያን ትካላት ሓንቲ እያ ኢለ እየ ዝኣምን ኣነ። ስለዚ እቲ ዘሎ ቀንዲ ዓቕሚ ትካል እቲ ዓቕሚ ሰብ እዩ ማለት እዩ። ምክንያቱ ልዕሊ 20 ዝኾኑ ኣባላት ብቴክኒክ ይኹን ኣብቲ ፕሮዳክሽን ቲም ኣብቲ ምፍራይ መደባት ብዙሓት ሰባት በብክእለቶም ባህጎም ኣቐዲሞም መዓልታዊ ናይ ህይወት ጠለባቶም ፀቒጦም ዝነጥፉ ኣባላት ዘለዎ እዩ። ንሕና እውን ብርግፅ ኣገልግሎት ኢና ንገብር ዘለና ማለት እዩ። ካልኦት ኣማኸርቲ ዝበሃሉ ድሓር ንሕና ድሕሪ ምምራፅና ኣማኸርቲ ዝበሃሉ ተመሪፆም ኣለዉ ማለት እዩ። ኩሉ እንተበዚ እንተበትንሲ ኩሉስ ሃገራዊ ኣገልግሎት ዝገብር ዘሎ ሰብ እዩ ኣብኡ ዘሎ። ስለዚ በዚ ማለት እዩ ምስጋና ጥራሕ እውን ዝኣኽሎ ኣይመስለንን ማለት እዩ። ነቲ መርኣያ ናይቲ ሕልሚ እዩ። ከምዚ ማለት ብዝሒ ሃብቲ እንድዩ፣ ብዝሒ ሓሳባት ኣሎ፣ ብዝሒ ክእለታት ኣሎ። ተጠርኒፍካ ጥርናፈሲ ሓይሊ እዩ። ብዙሕ ግዜ እኳ ሰሚዕናዮ ኢና ኣብ ዓድና ማለት ሎጎ ኮይኑ ጥራሕ ስለ ዝተረፈ እዩ እምበር ብዙሕ ግዜ ሰሚዕና ኢና። ስለዚ እቲ ጥርናፈ ንሱ ኣሎ። እቲ ናይ ወለንተኛታት ናይ ዓቕሚ ዘለዎም ዝተፈላለዩ ሰባት ብዙሕ ድሕረ ባይታ ዘለዎም ሰባት ዘለዎ ትካል እዩ። እቲ ብፋይናንሳዊ ፀገማት ግን ንኣብነት ናይ ጎረባብቲ ሃገራት ሓንቲ ወይ ጠቂስካ ነርካ፣ ናይ ጎረባብቲ ሃገራት ሲ ንኣብነት ኢትዮጵያ እንተወሲድናስ ብዝሒ ህዝቢ ኣለዎም። ኣብ ዓዲ ዘለዉ ሰብ ትካላት ነቶም ኣብ ወፃኢ ኮይኖም ዝቃወሙ ዘለዉ ክሕግዝዎም ይኽእሉ እዮም። ኣድቨርታይዝመንት ሲ ኣብቶም ዝቃወሙ ኣብ ደገ ኮይኖም ዝቃወሙ ኣብ ዓዲ ዘለዋ ትካላት መወዓውዒ ይሰርሓ። ሕጂ እቲ ናይ ሓሳብካ ፍልልይ ናይ ሓሳባትን ንለውጢ እትገብሮ ምንቅስቃሳትን ዘኽፍለካ ዋጋ ኣባና ብጣዕሚ በቃ ንምግላፅ እውን ብፍላይ ኤርትራዊ ንዘይኮነ ሰብ ከተረድኣሉ ዘይትኽእል ሽግር እዩ። ስለዚ በቃ ድሩት እዩ ማለት እዩ። ዋሕዲ ህዝቢ ኣለና፣ ካብቲ ብዝሒ ህዝብና ከዓ እቲ ብዝሒ ሽግርና እዩ ከዓ ዝበዝሕ። ምክንያቱ መዓልታዊ ስቃይን ቃንዛን ናይ ነፍሲ ወከፍ ዜጋ ክትሰምዕ ኢኻ ትውዕል። ሓደ ሰብ ሓደ ዜጋ ከዓኒ ብዙሕ ሽግራት ዘለዎ እዩ። ስለዚ ብርግፀኛ ኮይንካ ክትብሎ ትኽእል ሲ ካብቲ ብዝሒ ህዝብና እቲ ብዝሒ ሽግርና ይበዝሕ። ስለዚ ብዙሕ ቀዳዳት፣ ብዙሕ ዝስፈን ዝላገብን ዝቁፀርን ነገራት እዩ ዘለና። ስለዚ ምስ ብዙሕ ሕፅረታት ሰለይ ዝብል ዘሎ እዩ ከዓ ናይ ኤሪ ፒኤም ማለት እዩ። ሕጂ እዞም ወለንተኛታት ዓንተ ወይ ዝጠቐስክዎም ብፍቓዶም ብገንዘቦም ነቲ ዘለዎም ሕልሚ፣ ነቲ ዘለዎም ባህጊ፣ ነቲ ክግበር ዝደልይዎ ነገራት ሞያኛታት መፂኦም ንክገብርዎ፣ ማለቶም ኣፍረይቲ ማለት እየ። ካልኦት ናይ ዝተፈላለዩ ዓውዲ ክኢላታት መፂኦም ዓቕሞምን ድምፆምን ዝሕውስሉ ትካል ኣብ ምግባር እቲኦም ገንዘቦም ዘዋፅኡ ዘለዉ ሰባት እዮም ዝለዓለ ምስጋና፣ እቶም ኣፍረይትን እቶም ገንዘብ ዘዋፅኡ ዘለዉ ሰባትን እዮም ዝወስድዎ ኢለ እየ ዝሓስብ። ብዙሕ ምስ ክንጠቕሶ ዝፀናሕና ብዙሕ ቀዳዳት እንተሸፈኑስ ብዙሕ ነገር ገብሩ ስለ ዘለዉ ግን ስቲል ብዙሕ መሰናኽል ኣሎ። ሕጂ ምናልባት እቲ ፀገም ከምዚ ዓንተቦይ ኣብነት ስለ ዝተጠቐምና ዋላ ናይ ካልእ ሃገራት እውን ኢንተርነት ኣሎ፣ ካልእ ዕድላት ስለ ዘሎ ሓቢረን ምስ ኣብ ዓዲ ዘሎ ትካላት እንዳተሓጋገዛ እውን ክሰርሓ ስለ ዝኽእላ ብዙሓት ሽግራት ይፍትሑ እዮም ኣብ ካልእ ጉዳይ። ኣባና ግን እንድሕር እዘን ሳትላይታት ተቋሪፀን እኳ ውሑዳት ብሳትላይት ዝመሓላለፋ እየን ዘለዋና። ንሰን እየን ከዓ እተን ፈትሊ ናብ ዓድና ዘእትዋና ማለት እዩ። ስለዚ ንኣብነት ብዙሓት ዩቲዩበራት ኣለውና ፅቡቅ መደባት ዘዳልዉ፣ ኦፍኮርስ ብዙሕ ሽግራት እውን ኣሎ፣ እንተኾነ ብዙሓት ከዓ ፅቡቅ መደባት ዘዳልዉ ኣለውና። ንሳቶም ናብ ዓዲ ክበፅሑ እንተኮይኖም እውን ክሳብ እቲ ኣነ ዝፈልጦ ብዙሓት ዩቲዩበራት እዮም ብኤርፒኤም ገይሮም፣ በታ ናይ ሳትላይት ኤርፒኤም ገይሮም ናብ ዓዲ ዝበፅሑ። ሕጂ ናይዚኦም ድምፂ ብሰንኪ ኣብ ደገ ዘለና ሕፅረትን ብሰንኪ እቲ ኣብ ኤርትራ ዘሎ ናይ ነፃ ናይ ኢንተርነት ዲኻ ናይ ካልእ ድሌትካ ናይ ምርኣይ ዕድላት ዘየለ ምዃኑን እዚ ክልቲኡ ተደሚሩ ነቲ ኣብ መንጎና ዘሎ ፈትሊ ይቆርፆ ማለት እዩ። እቲ ስርዓት መቐሱ ሒዙ ኣሎ። ምስቲ ህዝቢ ዘለና፣ ምስቲ ኣብ ዓድና ዘሎ ህዝቢ ክንራኸብ ፍፁም ኣይደልን እዩ። ንሕና ከዓ በዚ ቁጠባና ወይ ኩሉ ዓቕምታት ወይ ባህግታትና ወይ ቀዳምነታት ንሰርዖም ነገራት እውን ፀገም ህልዎ፣ ሽዑ ክልቲኡ ተሓጋጊዙ እዩ ነቲ መስመር ዝበትኮ ማለት እዩ። ስለዚ ምስ ኩሉ ሽግራትካ ፍሑኽ ትብል ኢኻ፣ ግን እቲ ቀንዲ ንሕጂ ንሕና ክህሉ ንደልዮ ከማን እቲ ናይ ዓቕሚ ቁጠባ ስለ ዘይደልደለስ ሻቁለስ ኩሉ ግዜስ ኣሎ ማለት እዩ። እሞ እቲ ብሳተላይት ቴሌቪዥን ከምቲ ክንሪኦ ፀናሕና ስርሑ ኣዝዩ ገፊሕ እዩ፣ ኣዝዩ ዓብዪ እዩ፣ መዓት ወፃኢታት እዩ ዝሓትት፣ ገጅፍ ወፃኢታት እዩ ዝሓትት ኣነ ክሳብ ዝፈልጦ። ነዚ ንምሽፋን ኤርፒኤም ከመይ እዩ ጅብኡ? ይሓትት ድዩ? ማለት ሰባት ሲ ኣብዚ ዓይነት ከምቲ ዝበልክዮ ሃገራዊ ኣገልግሎትናስ ክንፍፅም ኣለና ብፍቶትና ንሃገርና ኣብ ስደት ኮይና ንዝብሉ ተቓለስቲ ሲ እንታይ እዩ ኣዳልዩሎም ዘሎ ኣብዚ ናይ ኤርፒኤም ናይ ሳተላይት ፕሮጀክት ሲ ሰብ ብኸመይ እዩ ኣብቲ ናትኩም ትካል እንዲ ኤርፒኤም ኣብኡ መፂኡ እዛ ትካል እዚኣ ሲ ብሕፅረት ፋይናንስ ብናይ ሳተላይት መስቀሊ ሕፅረት ፋይናንስ ሲ ኣብ ዓዲ ከይኣተወ ጠጠው ከይትብል ኣነስ እጃመይ ከበርክት እየ ኢሉ እንድሕር ዳ ኣብ ዓራቱ ድዩ ኣብ ሳሎኑ ድዩ ኣብ ስርሑ ድዩ ኣብ ዝኾነ ቦታ ኮይኑ ሓሳብ መፂዎ ሲ እንታይ ኢኹም ትቕርብሉ? እወ፣ ፅብቕቲ ሕቶ እያ። እቲ ዕድላት ኣሎ እዩ። ማለት ሲ ኣባልነት ምምላእ እታ ቀዳምነት ኣብ ኤርፒኤም እንሓታ እያ። ከም ኣባል ቦርድ ኮይነ እየ ማለት ሲ እንታይ ኢኹም ተዳልዉ እንታይ ኢኹም ትሓስቡ ስለ ትብል ዘለኻ ማለት ሲ ዛክ እውን ብመንገዲ ኤርፒኤም ጌርካ ናብ ህዝቢ ኤርትራ ናብ እዝኒ ህዝቢ ኤርትራ ትበፅሕ ስለ ዝኾንካ ናይ ኩሉና እያ። ስለዚ እንታይ ኢና ንገብር ማለት ሲ ኣነ ጓል ገዛ ስኻ ሓታታይ ኮይንካ እውን ኣይኮነን፣ ከም ሓቂ ናይ ኩሉና ሕቶ እዩ፣ ናይ ኩሉና ሻቕሎት እውን እዩ። ምክንያቱ ኣነ ከመይ እየ እታ ሕቶኻ ክምለሳ እየ፣ ከመይ እየ ኣዕብየ ዝሪኦ። ሕጂ ዝኾነ ሓበሬታ ናይ ኤርትራ ዘሎ ናይ ኣብ ውሽጢ ኤርትራ ናይ ዝግበር ነገራት ኩሉ ሲ ካብ ደገ እዩ ዝኸይድ። ሕጂ ንኣብነት ኣብዚ እዋን እዚ 25 ዓመት ገይሮም ኣለዉ። እዚ ብወግዒ ኣብ ኤርትራ ብወግዒ ማለት እዩ እምበር ቅድሚኡ ብሰላሕታ ብዙሕ ድምፂ ምዕባስን ህይወት ኣብ ሓደጋ ምእታውን ህይወት ምስዋርን ነይሩ እዩ ብሰላሕታ። ብወግዒ ግን ከም ብኣዋጅ ኣብ ኤርትራ ድምፂ ካብ ዝኽልከል ብምኽንያት ብሰሪ እቲ ስርዓትን ብሰንኪ ሞያዊ ሓላፍነቶም ስለ ዝተፃወቱ ጥራሕ፣ ኣበርክቶኦም ክገብሩ ስለ ዝፈተኑ ጥራሕ ብዙሕ ዋጋ ዝኸፍሉ፣ ናይ ህይወት ሓደጋ ዝወረዶም ኣብ ኤርትራ ኣለዉ ማለት እዩ። እዚ ናይ 25 ዓመት ገይሩ ኣሎ ጋዜጣታት ብሕቲ ካብ ዝዕፀዋ፣ እተን ንዐን ዘካይዱ ዝነበሩ ሰባት ካብ ዝስወሩ፣ ኣብቲ ግዜ እቲ ናይ 2021 ዝኾነ ወላ እቶም ዓበይቲ ሓለፍቲ ዝተኣስሩ ብዝኾነ ናይ 2001፣ 21 ድየ ብዙሕ ግዜ ዝጋገብ፣ ከምዚ ናይ 2001 ዝነበረ ናይ መስከረም ኩነታት 25 ዓመት ኮይኑ ኣሎ። ሕጂ እቲ ኣብ ኤርትራ ሓሳብካ ምግላፅ ብፍፁም ስለ ዘየለ፣ ጎረቤት ንጎረቤት እውን ከም ዘይተኣማመን ስለ ዝተገብረ፣ ዝኾነ ዝርዝራዊ ሓበሬታ ካብ ደገ እዩ ናብ ውሽጢ ዝኣቱ። ስለዚ እዘን ሳትላይታት ኪኖ ሳትላይት ምዃን፣ ኪኖ መዘናግዒ ምዃን፣ ኪኖ መምሃሪ ምዃን ገለ እየ ገይረ ዝርእየን ኣነ። ምክንያቱ እተን ቀንዲ መስመርና፣ እተን ቀንዲ ፈትሊ ምስቲ ኣብ ዓዲ ዘሎ ሰብ ዘራኽባና ስለ ዝኾና። ዳርጋ እቲ ኣብ ውሽጢ እዚ 25 ዓመት ወይ 30 ዓመት ዝተወልዱ ህፃናት እንተዘይወፂኦም፣ ዝተወልዱ መንእሰያት ማለት ኮይኖም ዘለዉ እንተዘይወፂኦም፣ ወይ ካብ ደገ ሓበሬታ ክረኽቡ እንተዘይክኢሎም፣ ኣብ ውሽጢ ዓዲ ኮይኖም እንታይ ይግበር፣ መን ተጨውዩ ሓዲሩ፣ መን ተሰዊሩ ኣሎ፣ እቲ ኩሉ ቃንዛ ኣብ ኤርትራ ዘሎስ ኣብቲ ሸላታት እዮም ተሰዊሮም ዘለዉ ሰባት ዘለዎ ሸላታት ጥራሕ ዘይኮነ፣ ኣብተን ግዳያት ዝኾና ናይዚኦም ሰባት ስድራ ቤታት ተዓፅዩ እዩ ዘሎ። ተዓፅዩ እዩ ከዓ ክተርፍ ማለት እዩ። ስለዚ ንሳትላይታት ምምጋብ ማለት ሳትላይታት ከም ዝህልዋ፣ ከም ዘይቋረፃ ንዐአን ዓንዲ ምዃንሲ፣ ኪኖ ምዝንጋዕ፣ ኪኖ ሓበሬታ፣ ኪኖ ትምህርቲ እውን ዝኸይድ ገይረ እየ ዝሪኦ። ፈትሊ እዩ ወይ ድልድል እዩ ማለት፣ ፈትሊ እንተ ኣቕጢነያን ቀልጢፋ ትብጠስ ተገይረያ ድልድል እውን ክንብሎ ንኽእል ኢና ማለት እዩ። ስለዚ ነዚ ኣበርክቶ ንምግባርሲ እታ ቀንዲ ንሓታ ኣባልነት ምዃን እያ ማለት እዩ። ነፍሲ ወከፍና ኣባል ስድራና ኣባል ኮይንናሲ ንዓድና እቲ ድምፂ ናይ ደገስ ንዓድና ንክበፅሕ። ሕጂ ኣብዚ ቀረባ ግዜ ሲ እንታይ ንሰምዕ ኣለና? እቲ ናይ ኣብ ቲክቶክ ዝግበር ናይ መዘናግዒ መደባት ዝመስል ድዩ፣ ክትዕ ዝመስል ድዩ፣ ካልኦት ድሌቱ ይኹን፣ ኣብ ኣብያተ ኢንተርነት ክሽየጥ ከም ዝጀመረ፣ ኣብ ሙዚቃ ድዩ ዝኾነ ኣብ ገለ ኣብ ምንታይ ሽጥዎ፣ ኣብ ጎደና ድዮም ሽጥዎ ዘሎ፣ ምንታይ ይሸጥ ከም ዘሎስ ንሰምዕ ኣለና ማለት እዩ። ሕጂ እዚ ብፅፉፍ ማለት ብናይ ቲክቶክ ሕጂስ እንታይ ክኸውን ይኽእል ማለት የስሕቕ ድዩ፣ እንታይ እዩ ዝኸውን፣ ኣብ ዓድስ እንታይ እዩ ዝፈጥር ገለ ኢለ ሓስብ ነይረ ማለት እዩ። ሰብሲ ዓዲጉ ብፍላሽ ገይሩ ገለ ናብ ገዝኡ ምስ ወሰዶሲ እንታይ እዩ ዝገብር ገለ ኢለስ ሓስብ ነይረ። ሽዑ ይዘናጋዕ ማለት ድዩ? ብከምኡ ነቲኦም ሰባት ኣብኡ ኣብ ቲክቶክ ዘለዉ ፈልጥ ማለት ድዩ? ሽዑ እቲ ናይ ኣብ ደገ ዘሎ ምስሊ ወይ ናይ ኣብ ደገ ዘሎ ምንቅስቃሳት፣ ናይ ደገ ዘሎ፣ ኣብ ደገ ዘሎ ህዝቢ፣ ባህጊ፣ ንጥፈታት ገለስ እቲ ኣብ ኤርትራ፣ ውሽጢ ኤርትራ ዘሎ ሰብስ ከመይ ይስእሎ ማለት ከመይ ይሓስቦ ኸውን ኢለ ሓስብ ነይረ። ሕጂ ስለዚ እዩ ነዚ ብከምዚ ዓይነት ከምዚ ነቲ ዓቢ ስእልና ዘደብዝዝ ነገር መታን ዓብሊሉ ከይወፅእ እቲ ብትካላዊ ኣሰራርሓ ብተመምዩ ብፅፉፍ መንገዲ ዕላማ ገይሩ ዝተሰርሐ ማለት ተዳልዩ ብኣፍረይቲ ፈርዩ ብኣባላት ቦርድ ድዩ ብዳይረክተራት ድዩ ኤኒወይ ተራእዩ ዝፈሪ ስራሓት ወይ ፍረ ናይቲ ኣብ ደገ ዘሎ ዓቕምን ባህግን ዝኾነ ፍረ ክበፅሕ ግድን ኣለዎ ትብል ማለት እዩ። ሕጂ ሳትላይት ተዘይብልናሲ እቲ ኣብ ደገ ዘሎ ህዝቢ እቲ ኣብ ቲክቶክ ዘሎ ጥራሕ ክመስሎ ይኽእል ዶ ይኸውን ኢለ ይሓስብ። ነቲ ህዝቢ ኤርትራሲ ሕጂ ሕሰቦ እንድሕር ብሳትላይት ጌርካ በዘን መደባት እንድሕር እቲ ቁሩብ ትርንዕ ዝበለ መደባት ወይ ዕብይ ዝበለ ስእልን ባህግን ዘለዎ መደባት ክመሓላለፍ እንተዘይክኢሉሲ እቲ ብቲክቶክ ዝመሓላለፍ እንድሕር ደኣ ኮይኑ ኣብ ኣስመራ ወይ ኣብ ኤርትራ ዝሽየጥስ እቲ ኣብ ኤርትራ ዘሎ ህዝብስ ብዛዕባ እቲ ኣብ ደገ ዘሎ ህዝብስ እንታይ ስእሊ ይህልዎ ኸውን ገለ ኢለ ይሓስብ ምሃለዎ ኢለ ይሓስብ ነይረ ማለት እዩ። ስለዚ እተን ሳትላይታት ሲ ክንዕቅበንን ሕቆ ክንኮኖን፣ ሕቆ ዲና፣ ጽላል ዲና፣ ጎኒ ዲና ክንኮነንስ ናይ ኩልና ግዴታስ ይመስለኒ። ስለዚ ነዚ ዝተዳለወ ከዓ መጀመርያ ኣባልነት ኢና ንሓትት ማለት እዩ። ኣባል ሰብሲ እቲ ዓቕሙ ኣብ ወርሒ ማለት እዩ ዓቕሙ ሓዊሱ ኣባል ዝኾነሉ መንገዲ እታ ከም ሞባእ ድዩ ዝሓስባ፣ ከም ቀለብ ቆልዓ ድዩ ዝሓስባ? ምክንያቱ ከም ቀለብ ቆልዓ ዝብላ ዘለኹ ከዓ እቲኣ ሳትላይት ሲ ክዓቢ ፍሪኡ ከርእየና ክንድቲ ዝገበርናሉ ወፃኢታትን ክንዲ ዝገበርናሉ ክንዲ ዘበርከትናሉ ክንዲ ዝሃብናዮ ኣበርክቶስ ከፍሪ ዝኽእል ክዓቢ እውን ዝኽእል ስለ ዝኾነ ከም ዝኾነ ከም ሞባእ ዲና ንሓስቦ ከም ዝኾነስ ኣባላት ክንከውን ኣለዉ። ናብ ናይ RPM እውን ኣበርክቶ ክገብር ንዝደለየ ሰብ ዝተኸፍቱ ሊንክታት እውን ኣለዉ፣ ዌብሳይት እውን ኣለና። እወ፣ እቲ ናቱ ኣበርክቶ ክገብር ይኽእል እዩ። ፅቡቕ። ኣብቲ ክትጠቕስዮ ዝፀናሕኪ ኣገላልፃ ናይ እቲ 25 ዓመት ምዕፃው ናይ ጋዜጣታትን ምእሳር ጋዜጠኛታትን ኣልዒልኪ ነይርኩሞ፣ እቲ ሽዑ ተጀሚሩ ዝነበረ ናይ ጋዜጣታት ነፃነት ምፅሓፍ ክሳብ ሕጂ ቀፂሉ ነይሩ ተዝኸውን እቲ ናይ ኤርትራ ፖለቲካ ምናልባት መልክዑ ካልእ ምኾነ ኢለ ይሓስብ። ስለዚ እዘን ጋዜጣታት ሽዑ ኣፈን ክዕፀዋ ብምዃነን ናይዚ ሕጂ ዘለናዮ ደረጃ ውፅኢት ኮይኑ ይስምዓኒ። ሕጂ ንሳተን ተዓፅየን ድሕሪ 25 ዓመታት ከዓ ብሕፅረት ፋይናንስን ብሕፅረት ኣገልገልቲ ሰባትን ተሳተፍቲ ሰባትን ከዓ ከም RPM ዝኣመሰላ ናይ ሳተላይት ቴሌቪዥናት ከዓ ክዕፀዋ እንድሕር ኮይነን ክልተ ውድቀት እዩ ኮይኑ ዝስምዓና ኣነ። ምክንያቱ ሽዑ ኣብቲ እዋን እቲ በዚ ከምዚ ሕጂ ረኪብናዮ ዘለና ካብ ደገ ድምፂ ህዝቢ ንምዃን ናብ ውሽጢ ዓዲ ዝኣቱ ዓብይ ናይ ሜድያ ትካል ምግባር ኣይከኣልን እዩ ነይሩ። ዋላ እቲ ቴክኖሎጂ እውን ኣይነበረን፣ ዋላ እቲ ዓቕሚ እውን ኣይነበረን፣ ዋላ እቲ ድፍረት እውን ኣይነበረን፣ ዋላ ሓሳብ ከማን ከምኡስ ይሕሰብ ድዩ፣ ከምኡ ሓሳብ ከሎ ድዩ ኢኻ ትብል። ኤሪ ቲቪ ገዲፍካ ኸ ካልእ ቴሌቪዥን ምውፃእኺ ይሕሰብ ድዩ ኢልካስ ትሓስበሉ ዝነበረ ግዜታት እዩ ነይሩ እሞ ሕጂ ግን ተበፂሑ ኣሎ። ስለዚ እዚ ነገር እዚ ደው ክብል የብሉን እዩ እቲ መልእኽትኹም ኮይኑ ዝስምዓኒ ዘሎ ንዓይ። ደው ንኸይብል ግን እቲ ናትኪ ምሕፅንታ ሲ ማለት ሲ ንኩሉ ሰብ ሲ እንታይ ኣሎ እቲ ክትምሕፀንዮ ትደሊ? ማለት ሲ ን6 ወርሕና እንዲና ጌርና ዘለና፣ ኣካል ናይቲ ንገብሮ ዘለና ንጥፈታት እዩ። እዚ ሕጂ ንዕለሉ ዘለና እውን ማለት ሲ በብወገንና ንክንተሓጋገዝ እንታይ ንምግባር እዩ። ስለዚ እቲ ምሕፅንታት ዝበልናዮ እዩ። ሓፈሻዊ ግን ኣነ እንታይ እየ ክብል ዝደሊ፣ እተን ሳትላይታት ሲ እተን ዘለዋና ውሕዳት ስለ ዝኾና፣ ኣነ ሕጂ ብዚ መፅአ ዝዛረብ ዘለኹ ኣባል ቦርድ ስለ ዝኾንኩ፣ ኣባል ቦርድ ኮይነ ከዓ ብነብሰይን እታ ትካልን ናይ ምልላይን ዝግበር ዘሎ ንጥፈታት ናይ ምግላፅን ሓላፍነት ስለ ዘለኒ እዩ። ስለዚ እቲ ኣገዳስነቱ ከምዚ ክንጠቕሶ ዝፀናሕና እዩ። በብወገን ኩሉ ግዜ እውን ማለት ተኸታተሉ፣ ተኸታተልዋ፣ ዓቕምታትና እውን ናብ ሓደ፣ ንኣብነት ዩቲዩበራት ሕጂ ዛኪ ኣለኻ፣ ብዙሓት ካልኦት ኣለኹም፣ ብዙሓት ኣብ መገዲ RPM ናብ ኤርትራ ዝበፅሑ ከም ዘለዉ እፈልጥ እየ። ስለዚ ኩልና ንክንበፅሕ ማለት ሓደ እቲ ነቶም ዩቲዩበራት ፅቡቅ ፍረ፣ እቶም ፅቡቅ ፍረ ተፍርዩ በርትዑ፣ እቶም ዝደሓርኩም ኣይትሕመቁ ክብል እደሊ እየ። ምክንያቱ ኩሉ ናብ ዓዲ ክብል ከሎ ተስፋና፣ ዓቕምና፣ ራእይና ከነመሓላልፍ ስለ እንግደድ ማለት እዩ። ኣነ ሕጂ እንታይ ሓስብ ነይረ፣ እዚ እኳ ቅድሚ ኣባል ቦርድ ቅድሚ ምዃነይ እዩ እውን፣ ማለት ሲ እተን ሳትላይታት ሲ ብዙሓት ሸሓት እዩ ኣብ ወርሓዊ ዝኽፈል ዘለወን። ንሱ ከዓ ካብቲ ዩቲዩበር፣ ካብቲ ዩቲዩብ ዝፀዓን ዝግበር ኣታዊ ኣይሽፍኖን እዩ ማለት እዩ። እቲኦም ወለንተኛታት እንተዘይነብሩስ ክሽፍኖ ኣይክእልን እዩ። ስለዚ ደው ምበለ። ሕጅስ ቀዋሚ ነገራትስ እንታይ ክግበር ይኽእል ይኸውን ኢለ እሓስብ ነይረ። ንኣብነት እቲ ንዕኡ ኢልካ ነተን ሳትላይታት ኢልካ ሲ ዝግበር ምውፃእ ወይ ዓይነት ገለስ ክህሉ ምተኻእለ ዶ? ወይ ንኣብነት ዛክስ ሓንቲ ፕሮግራም ንRPM ኢልካ ኣታዊኣ ንRPM ትኸውን፣ ነታ ሳትላይት ትኸውን ኢልካስ ክትገብር ምኽኣልካ ዶ? ከምስታት ዓይነት ምውፃእ ሲ ምተገብረ ዶ? ምክንያቱ እንታይ ኢለ እየ ዝሓስብ፣ እቶም ኣብ RPM ዘለዉ ወለንተኛታት ሲ ነናቶም ዩቲዩብ ከፊቶም እውን ከም ስራሕ ሲ ክርእይዎስ ምኽኣሉ ነይሮም። ግን ንሶም እንታይ መሪፆም? እታ ኣገልግሎት መሪፆም ማለት እዩ። ኣብኣ ዘለዉ። ፋሕ እንተኢሎም ስነ ናቶም ዩቲዩብ እውን ክገብሩ ምኽኣሉ ነይሮም። ግን ተጠርኒፎም ሓደ ናብ ዓዲ ዝበፅሕ ማለት ጌርናዮ ዝብልዎ ከዓ ጭቡጥ ነገር ኪኖ ገንዘብ ዝኸደ ነገር ክገብሩ ደልዮም ማለት እዩ። ስለዚ እቲኦም ካልኦት ሰባት ዝተዝሕግዙ ከዓ ገለ ኣበርክቶ ተዝገብሩ እቶም ዩቲዩበራት እውን ዝብል ሓሳብ ነይሩኒ። እዚ እኮ ኣባል ቦርድ ከይኮንኩ ከለኹ እዩ፣ ግን ምስ ኮንኩ ከዓ ኣድሚቐ ክብሎ ይኽእል እየ ማለት እዩ። ስእልካ ኣብ ሓሳብካ ፀንሕ ሞ ከም ተዝግበር፣ ከም ተዝግበር ከ ቁሩብ ዶ ምተረጋግአ እቲ ማለት ብዙሕ ቀዳዳት እንዲ ዘለና ከም ሓቂ ብዙሕ ቀዳዳት ብዙሕ ጉዳያት ስለ ዘለዎ እቲ ሰብ እምበር ንሓደ ክልተ ሳትላይት እውን ምኳን ዝስእን ኣይምኾነን ኢለ እየ ዝሓስብ፣ ግን ብዙሕ ጉዳያት ስለ ዘለዎ እዩ። ስለዚ ብከምዚ ጉዳይ ዶ ገለ ክስታይ ምስ ተገብረ ኢለ ዝሓስበሉ ግዜታት ነይርኒ። ድሓር ግን ኣጋጣሚ ኮይኑ ከዓ ኣባል ቦርድ ኮይነ ማለት እዩ። ስለዚ እዚ ሓሳብ እዚስ ተትዘራረቡሉ እዞም ዩቲዩበራት ሲ ናይ ሓባር ገለ መደባት ስራሕ ኣቢልካስ እዚኣስ ንዛ ሳትላይት እዚኣስ ገለ ዝበሃለሉ ወርሓዊ ድዩ ክልተ ሰሙናዊ ድዩ ገለ ሓደ መደብ፣ ንኣብነት ሓንቲ መደብ ትስራሕ ሲ ንዓ ትኸውን ገለ ዝበሃለሉ መንገድስ ምተፈጥሮ ዶ ገለ ኢለ ይሓስብ እየ ማለት እዩ። ስለዚ ከም ኣካል ለበዋይ እንተኮይና እውን ተትዘራረቡላ ከዓ ፅቡቅ መስለኒ። ናይ ዩቱበራት ምሕፅንታ እያ። ብሓፈሻ ከዓ ካባና ከዓ እቲ ህዝቢ ከዓ ስለ ዝበዝሕ እቲ ህዝቢ ከዓ ኣባል ኤርፒኤም ኮይኑ ተመዝጊቡ እቲ ሰብ በብዓቕሙ ግድን ኣይኮነን በቲ ዝለዓለ ዓቕሚ ክጅምር፣ በቲ እሱ ዝኽእሎ ወርሓዊ ኣገልግሎቱ ክህብ ይኽእል እዩ ኢለ ይሓስብ። እምበር ከምቲ ዝበልክዮ ነዊሕ ኮይኑ ኣሎ ናብ ውሽጢ ዓዲ ካብ ዝኣቱ እቲ ድምፅና። ሕጂ ብዙሓት ሰባት ከዓ ይነግሩኻ እዮም ማለት ሲ ኣብ ኤርትራ ዝቕመጡ ዝፀንሑ ዝወፁ ኣብ ኤርትራ ክርእዩና ከለዉ እንታይ ዓይነት ብዙሕ ዓይነት ስምዒታት ከም ዘሎ ይነግሩ ይዕልሉን እዮም ማለት ሲ ከምዚ ርኢናካ ዋላ ካብዚ ዓዲ ገይሾም ዝኸዱ ይነግሩኻ እዮም። ከምዚ ኢልና ርኢና፣ ከምዚ ኢልና፣ ከምዚ፣ ከምዚ፣ ከምዚ ሰብ እኮ ይርእዮ እዩ፣ ከምዚ ይብሉኻ እዮም። ግን ከዓ ብኸመይ ይጥምቱኻ ከዓ ኣዝዩ ኣገዳሲ ስለ ዝኾነ እቲ ኤርፒኤም ከዓ ርጡብ መደባት ብምትሕልላፍ ሓላፍነታዊ ዝኾነ ዜናታትን ሓበሬታታትን ብምትሕልላፍ ድሕር ዳ ኣብቲ ውሽጢ ዓዲ ተፈሊጡ ተኣማኒ ሜድያ ክኸውን ይኽእል እዩ ኢለ ይሓስብ። እሞ እቶም ዩቱበራት ከዓ ኣብቲ ዝፍንውዎ ሓበሬታታት ክጥንቀቑ ብመገዲ ኤርፒኤም ብፍላይ ዝሓልፍ ቪድዮታት እንድሕር ኮይኑ ኣብ ውሽጢ ዓድስ ዘየሕፍር፣ ሓሰውቲ ዘየብል፣ እዚኦም ድዮም ዘየብል፣ ዘናፍቕ ደቅና ኢሉ ሰብ ክርእየካ እንከሎ፣ ድምፅኻ ገፅካ ክርእየካ ከሎ ሲ ዝናፍቐካ፣ ሰሚዕካ ከዓ ዝኣምነካ፣ ሃረር ኢሉ ከዓ ዝፅበየካ፣ ዕላማኻ ንፅር ኢሉ ዝረኣዮ ዓይነት ቻነል ክመፅኣሉ ከሎ ዝገደፈ ገዲፉ ዋላ ካብ ውሽጢ ዓዲ እውን ሰብ ክሕግዘካ ስለ ዝኽእል፣ ናይ ብሓቂ ኣነ እውን ብወገነይ ንኩሉ ክምሕፀኖ ይደሊ። እቲ ስራሕ ይርዳእኒ እዩ፣ ዓቢ ስራሕ እዩ፣ ገጅፍ ፕሮጀክት እዩ። ኣይኮነን ብኣና ነናብራና እንዳገበርና ዝግበር ፕሮጀክት ሲ ስርሐ ኢሎም ነቲ ፕሮጀክት ጥራሕ ሒዞም ከማን እኳ ቤት ፅሕፈት ከፊቶም ማተርያል ሒዞም ባጀት ሒዞም እኳ ሲ ንሓደ ሳተላይት ቴሌቪዥን ክተካይዶ ብጣዕሚ እዩ ከቢድ፣ ኣዝዩ ብጣዕሚ እዩ ከቢድ። ዋላ ነዛ ሓንቲ ቻነል ናይ ዩቱብ ከማን ንክተካይዳ ቀሊል ኣይኮነን። ከምቲ ሰብ ብደገ ኮይኑ ዝሪኦ 10 ደቂቕ ሰሚዕካ ዕፅው ኣቢልዋ ዝኸይድ ከምኡ ኣይኮነን እቲ ስራሕ ፕሮሰስ ዝሓልፍ። ስለዚ መቸም ሰብ ኣይጠፍኦን እዩ ኢለ እየ ዝሓስብ እቲ ዝኸይድ ዘሎ ኣካይዳ። ስለዚ ናትና ድምፂ ጥራሕ ዘይኮነ ክጠፍእ ሲ ናይቶም ድምፂ ውፅዓት እውን ተዓቢሱ ከይተርፍ እጃምና ክነበርክት ኣለና እየ ዝብል። እሞ ምናልባት ዝተረፈና ነገር ከይህሉ ሎምሲ እታ ዕላልና ኣፅብብ ኣቢልና ኣብ ኤርፒኤምን ኣብ ሳተላይትን ኣብ ፋይናንሻዊ መሓለኻታትን ዘሎ ናይ ስራሕ ፀገማትን ኢና ክነዕልል ንፈቲና ዘለና። ብትኽክል። ምናልባት ነቲ ምምሕዳራዊ ሸነኹ ነቲ ስትራክቸሩ ገለ ንኩሉ መብርሂ ክህቡ ምናልባት እውን ካልኦት ኣባላት ቦርድ እውን ኣቦ ወንበርና ኣቶ ተወልደ ስእለ ኣሎ፣ በረኸት ሃብተ ማርያም ኣሎ፣ ወይዘሮ ሳባን ኣቶ ዶክተር ሞገስን ብዛዕባ ናይ ፋይናንስ ኣለዉ። ፋንድሬዚንግ ንዕኡ ዝምልከት ዝከታተሉ፣ ኣነን መሓርን እውን ኣብ ሓደ ክፍሊ ኢና ዘለና፣ ምክትታል ነቲ ፕሮዳክሽን ዝብል ማለት እዩ። ስለዚ ነዞም ፊሊጶስ ሓንቲ በሽማ ብኡ ረሲዐዮ ሕጂ ኸ። ስለዚ ኩሎም ኣለዉ ማለት እየ። ካብዚኦም እውን ነቲ ኣሰራርሕኡ፣ ነቲ ምምሕዳራዊ ሸነኹ ንዕኡ ዝምልከት እውን ዝያዳ መብርሂ ክህብሉ ካልእ መዓልቲ ተትዕድሞም ጽቡቕ መስለኒ። ኣነ ዝበልክዎ ይኣክል እዩ ኢለ እየ ዝሓስብ። ነቶም ኣብ ገንዘባዊ ዋኒኖም ገንዘባዊ ኣበርክቶኦም ዝገብሩ፣ ብዓቕሚ፣ ብጉልበት፣ ብናይ ሓንጎል ስራሕ እውን ኣብቲ ምፍራይ ዝሰርሑ ልዑል ምስጋና እዩ ዘለኒ። ልዑል ክብሪ፣ ልዑል ምስጋና ኣለኒ። ምክንያቱ ንፈልጦ ስለ ዝኾንና ክብደቱ ማለት እዩ። ብዙሕ ረብሓኻ ወንዚፍካ ተወፊኻ ክንድኡ ዝኣክል ስራሕ ምስራሕ ቀሊል ስለ ዘይኮነ ማለት እዩ። ነቲ ሓፋሽ ህዝቢ ከዓ ኣባላት ኩኑ ማለት እዩ። እዚ ዝገብሮ ዘለኹ ፃውዒት ኣካል እቲ ኣባል ቦርድ ኮይነ ክገብሮ ዘለኒ እዩ ማለት እዩ። ስለዚ ንሕና ሕጂ 2 ዓመት እዩ ዕድሚኣ እዛ ቦርድ፣ ድሮ 6 ወርሒ ሓሊፉ ኣሎ። ብዙሕ ኣኼባታትን መደባትን ሰሪሕና። ንሕና ድሕሪ ምምፃእና እውን ኣማኻሪት ትበሃል ናይ መራሕቲ ሃይማኖት፣ ናይ ትምህርቲ ድሕረ ባይታ፣ ናይ ተመክሮ ድሕረ ባይታ፣ ናይ ሕሉፍ ተመክሮ ናይ ስራሕን ብዙሕ ዘለዎም ካባና ዝዓበዩን ዝፈረዩን ሰባት ዘለዎ ኣማኻሪ ዝበሃል ከዓ ኣለና ማለት እዩ። ሕጂ ብዙሕ ንጥፈታት ጌርና ኢና፣ ጌርና እውን ክበሃል ኣይከኣልን። ምክንያቱ ሕጂ ስለ ዝኾና፣ ጀመርቲ ስለ ዝኾና፣ ንሕና ድሕሪ ዓመትን ፈረቓን እውን ካልኦት ኣባላት ቦርድ ክሽየሙን ክምረፁን እዮም። ስለዚ እቲ ስራሕ እንዳተቐባበልካ እዩ። ማለት ሲ እቲ ናብ ዓድና ዘለና መስመር መታን ክሕይል፣ ማለት እዘን ሳተላይታት ሲ ተስፋና፣ ባህግና፣ ፍረ ናይቲ ኣብዚ ዘሎ ድምፅና፣ ፍረ ናይቲ ኣብዚ ንገብሮ ንጥፈታት እውን ስለ ዝኾና፣ እተን ቀንዲ ምስ ዓድና በቲ ንደልዮ መንገዲ ዘራኽባና ስለ ዝኾና፣ እቲ ብዙሕ ግምጥልጥል ዝበለ ዝገብሮ ናትና ከዓ እቲ ኣብ ኤርትራ ዝግበር ዘሎ ነገራት ወይ ዘጋጥም ዘሎ ዘይሕጋዊ ነገራት፣ እቲ ሓበሬታ ካብ ደገ እዩ ዝኸይድ። እቲ ፍጻመ ኣብ ዓዲ ይፍጸም፣ እቲ ሓበሬታ ግን ካብ ደገ እዩ ናብ ዓዲ ዝኣቱ። ስለዚ እቲ ኣብ ውሽጢ ዘሎ ሕብረተሰብ እቲ ኩሉ ስቃዩ ኣብ ነፍሲ ወከፍ ገዛ ተዓጽዩ እዩ ዘሎ። ከተንፍስ ዝኽእል በዚ ኣብ መንጎና ዘሎ መስመር እዩ። ስለዚ ነዛ ድልድል እዚኣ ኩሉና ኢደ ኢድካ ንበላ፣ ኣባላት ኤሪፒኤም ኩኑ፣ ትኽእልዎ ኣበርክቱ። ኣንቱም ኣብ ሚድያ ዘለኹም ኣክቲቪስትስ ይኹኑ ተነጣጠፍቲ ማሕበራዊ ሚድያ፣ ዩቲዩበራት ኩልኹም በርትዑ። ዝሓሸ መደባት ንምፍራይ ከዓ ንተሓጋገዝ ክብል ደስ ይብለኒ። እሞ ይርጋኣለም ፍስሃ ኣባል ቦርድ ሳተላይት ቴሌቪዥን ኤሪፒኤም፣ ምሳይ ስለ ዝጸናሕኪ ብሽም ተኸታተልቲ መስትያት ቤትናን ብሽም ኣብ ውሽጢ ዓዲ ኮይኖም ነዚ መደብ ዝከታተሉ ዘለውን ካብ ልበይ ከመስግነኪ ይደሊ። ብፍላይ ነቶም ኣብ ውሽጢ ዓዲ ዘለዉ ከዓ ብዙሕ ግዜ በቲ ኣብ ዩቱብ ጥራሕ ስለ ዝነጥፍ ሰላምታ ይኹን ካልእ ነገራት ሰዲደሎም ኣይፈልጥን እየ እሞ እቲ መደባት መስትያት ቤትና ንብዙሕ ዓመታት ኣብ ውሽጢ ኤርትራ ኣብ ኩለን ከተማታት ገጠራት ኤርትራ ኮንኩም ብሳተላይት ትርእይዎ ስለ ዝኾንኩም፣ ብመገዲ ኤሪፒኤም ትሰምዕዎ ትርእይዎ ስለ ዝኾንኩም፣ ትከታተሉና ስለ ዝኾንኩም ብምድላው መስትያት ቤትና ኣዝየ ከመስግነኩም ይደሊ። ኣብ ጎኒ ኤሪፒኤም ኮይና ከዓ እቲ ናይ ፈነወ ሳተላይት ብሓባር ክንቅጽሎ ምዃንና ቃል ክንኣትወልኩም ንፈቱ። ስለዚ ኣለና ብሓደ፣ ንሕና ብደገ ንስኹም ብውሽጢ፣ ሓደ መዓልቲ ከዓ ኣብ ሓደ መኣዲ ክንራኸብ ኢና። ይርጋኣለም ፍስሃ ካብ ጀርመን፣ ካብ ጎረቤት ከተማይ፣ ካብ ባየር። ካብ ባየር። ብልቢ የመስግነኪ። ካልእ ግዜ ኣብ ተመሳሳሊ ወይ ብካልእ ኣርእስቲ ክንራኸብ ኢና ብርግጽ እዩ። ክሳብ ሽዑ ግን ሃሩሩን ይመጻና ስለ ዘሎ ብዙሕ ማይ እንዳሰተኺ ጥንቅቕ እንዳበልኪ። የቐንየለይ ዛኪ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ። መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።